ኣባል ዝበሃል፣ 60,000 ዝበሃል ኣባል ክንደይ ቁርፀኛ ድዩ? ክቃለስ ቁርፀኛ ድዩ? ርኢናዮ ኢና። ዝሓለፈ ሓደ ዓመት ብዙሕ መድረኻት ፈጢርና ተንቀሳቒስና ኢና። ዋላ ፅቡቕ ኣጀንዳ ተፈጠርና እውን ከምቲ ኤክስፔክት ንገብሮ ኣይኸድናን ኢና። እዚ ሓደ ሓቂ ኩላትና ክንወስዶ ዝግበአና። ስለዚ ሓደ ክስራሕ ዝግብኦ ኩላትና ኣብዚ ኣባል ሳልሳይ ዙር ዝኾንና ኣባላትና ኣነቓቒሕና ሒዝና ክንመፅእ ይግባእ እዩ። ንባዕሉ መሰል ዝቃለስ ማሕበረሰብ ክንፈጥር ይግበአና እዩ። ዋላ እሱ ይኹን ግን ንሕና ኣብዚ ዘለና እውን ክንቃለስ ይግበአና እዩ። ንምሳሌስ ካብ 400 ንላዕሊ ዝኾና ማሕበራት መፂአን እዮም። ክንከፍል ዝበሃላ ዘለዋ ግን 151 እየን። ሎሚ ዓርቢ ንጅምራ። እታ ቁርፂስ ካብዚኣ ትጅምር። ዝነበርና ሰባት ንሪኦ ኢና ነርና። ኣብ ናይ ስታድዮም ይኹን ካብ ስታድዮም ወፃኢ እውን ኣብ ናይ መቐለ ምምሕዳር ቤት ፅሕፈት ኣዳራሽ ፀዊዕና ብዙሕ ሰብ እዩ መፂኡና። ስለዚ ዝገበርናዮ ፃውዒት ክመፅእ ዝኽእል ሰብ ዘዳራሽ ክኣኽሎ ይኽእል እዩ ብማለት ኢና ዘዳራሽ ዘዘጋጅና ፀኒሕና ማለት እዩ። ስለዚ ብኡ ትርድኡና ማለት እዩ። ብኻልኣይ ደረጃ ናብ ፕላን ቢ ለከደኩም ምኽንያት እንታይ እዩ ዝበሃል ማለት እዩ። ሕዚ እውን ናብ ፕላን ቢ እኮ ይኣተናን የኸድናን እዩ። ግን ሓደ ሓደ ሓሳባት ብደገ ዝውረ ኣለዉ ወረታት እኒኦ እዩ። ብቴሌግራም ይኹን ካብ ቴሌግራም ሓሊፉ እውን ብስልኪ፣ ብስንኪ ንስኹም እኮ እዩ፣ ብስንኪ ምሳኹም ዝወፅ ዘሎ ሰልፊ እዩ ኣፓርታማ ንከይንወሃብ ንግበር ዘለና ዝብል ፀቕጢ ስለ ዝበዝሐና ዘሎ እዩ። እንታይ ንግበር ኢና ከም ሓሳብ ነቕርበልኩም ዘለና ማለት እዩ። እምበር ናብ ፕላን ቢ ኩሉ ኣተና ነገር እኮ ይኹን። ግን ፕላን ቢ እውን ዋላ እዚ ኣፓርታማ ዝበሃል ዘሎ እውን ከም ክልል ኩልኹም ኢንፎርሜሽን ክህልየኩም ማለት እዩ። ክህቡስ ድሌት የብሎምን። ዋላ ኣፓርታማስ ክህቡስ ድሌት የብሎምን። በቃ ኣብ ናይ ሳልሳይ ዙር 70 ካሬ ሕቶና ዝምልስ ኣካል የለን፣ ክትፈልጥዎ ዝግባእ ማለት እዩ። ማሕበራት ከተማ መቐለ ሓደ፣ ንሕና ሳልሳይ ዙር 70 ካሬ ማሕበራት ከተማ መቐለ ሕቶና ዝተወደብናሉ መምርሒ ሕቶና ይመለስ። ዝያዳ እታ ናይ መጀመርያ ዝተወደብናሉ መምርሒ መሰረት ሕቶና ይመለስ ናይ መጀመርያ ኣቋምና ድዩ? ብድምፂ ንግለፃ። ካልኣይ፣ ንሕና ሳልሳይ ዙር 70 ካሬ ማሕበራት ከተማ ነበርቲ ከተማ መቐለ ማሕበረሰብ ኣባላትና ኣብ ከቢድ ማሕበራዊ ኢኮኖሚያዊ ፀገም ምስ ናይ ገዛ ዝተራኸበ ይርከቡ ስለ ዘለዉ ሕቶና ብቅልጡፍ ይመለስ። ሳልሳይ፣ ኣብ ኣባላት ሳልሳይ ዙር 70 ካሬ ከተማ መቐለ ዝርከቡ ኩሎም ማሕበራት ኣብ ትሕቲ ጥምረት ብምዃን ናብ ሓባር ዓላማ ንሓባር ዝኾነ ሽቶ ክንቀሳቐስ ይግባእ። ራብዓይ፣ መንግስቲ እቲ መሰረታዊ ዝበሃል ናይ ወዲ ሰብ ሕቶ ዝኾነ መንበሪ ገዛ ናይ ምምላስ ግዴታ ኣለዎ። ሓምሻይ፣ ብልዕሊ ዝተጠቐሰ ኩሎም ፀገማት ክፍታሕ ብሓያል ሕብረትን ሓድነትን ክንቀሳቐስ ኢና። የቐንየለይ። እሞ የቐንየልና፣ ወዲእና ኣለና። ሓንቲ ብቻ መትሓዝ።